ከብሒ፣ ከብሒ፣ ታሪኽ፣ ታሪኽ። ሰላም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ። ሎሚ ካብ ናይ ቅድሚ ናጽነት ናብ ድሕሪ ናጽነት ናብ ዝተፈጸመ ታሪኽ ናይ ቀረባ እዋን ኢና ክንድህስስ። ኣብ መንጎ ኤርትራን ኢትዮጵያን ዝተኻየደ ኲናት ንምዕራፍ፣ ድሕሪ ስምምዕ ኣልጀርስ፣ ኣብ ዘሰሓሕብ መሬትን ብዓቢኡ ድማ ኣብ መሬት ኤርትራ ሰፊሩ ንዝነበረን ሰላም ንምዕቃብ ብዝብል ስምምዕ ዝኣተወ ዓቃብ ሰላም ውድብ ሕቡራት ሃገራት ኣብ ኤርትራን ኢትዮጵያን ማለት ኣንሚ ኣብ መሬት ኤርትራ ምስ ሰፈረ ንዝገብሮ ዝነበረ ዘይዓቃብ ሰላም ተግባራቱ ዘንጸባርቕ ትሕዝቶ እዩ ክኸውን። ከም ዝፍለጥ ዓቃብ ሰላም ከም ሽሙ ሰላም ንምዕቃብን ጎነጽን ዕንወትን ንምውጋድን እዩ ኣብ ቻርተራት ናይ ውድብ ሕቡራት ሃገራት ሰፊሩ ዘሎ። ይኹን እምበር ውድብ ሕቡራት ሃገራት ሰላም ከስፍን ኣብ ዝኣተዎ ቦታ ምቁጽጻሩን ዕላምኡን ልሕሉሕን ብዓቢኡ እውን መጋበርያ ሓያላን ሃገራት ብምዃኑን ኣብ መላእ ዓለም ብኽፉእ እንተዘይኮይኑ ብጽቡቕ ስሙ ኣይለዓልን። ኣብ ሃገርና ኣብ ዝጸንሓለን ውሑዳት ዓመታት እውን እንተኾነ ካብ ተልእኹኡ ወጻኢ ዝኾነ ስራሓት ስለ ዝዓመመ ካብዛ ሃገር ተገዲዱ ከም ዝወጽእ ኮይኑ እዩ። ኣብተን ኣብ ኤርትራ ዝጸንሓለን ውሑዳት ዓመታት ገለ ካብቲ ንህዝቢ ኤርትራ ባህ ዘየብል ስራሓቱ ኣብ መጽሓፍ መኸተ ኣሰፋው መንግስተኣብ ሰብ ሕማቕ ኣሰር ብዝብል ኣርእስቲ ንገለ ካብ ተግባራት ናይ ኣንሚ ከም ታሪኽ ኣስፊርዎ ኣሎ። ኣዳላውን ኣቕራብን ናይዚ መደብ ኤፍረም ግደ፣ ምክትታልኩም እዕድም። ኤሪትራዊ መንግስተይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድቡ ብምባል ንጉዳይ ሃገርካ ድሕሪ ከይበልካ ሜዳ መገሸካ በጃ እዩ ኮይንካ። በቃ መንእሰይ፣ ሓድሽ ወለዶ መንእሰይ፣ ወኸራ ዳንኬራ ገዛኢ፣ ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድቡ ብምባል ንጉዳይ ሃገርካ ድሕሪ ከይበልካ ሜዳ መገሸካ በጃ እዩ ኮይንካ። ሓርበኛዊ መንእሰይ ይተንትን ታሪካ፣ ለበዋ ኣቦዋት ሕድሪ ተቐቢልካ፣ ካብ ግዜ ሱሳታት ብረትካ ኣልዒልካ፣ እምቢ ንሃገረይ ኣይግዛእን ኢልካ። ካብ ከተማ ገጠር ቦታታት ኤሪትራ ብኹሉ ኩርናዓት ትውሕዝ ናብ ሰውራ ብንጹር ዕላማ ዝሕለል ሕልና ጸላኢ ከይብሕታ ምጭውቲ ሃገርና። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርቱዕ ስምዒት ባዕዳውያን ነጺግካ ብድሁ ምባል ንጉዳይ ሃገርካ ድሕር ከይበልካ ጌና ንእሽተካ በጃ እዩ ኮይንካ። በቃ መንእሰይ፣ ሓድሽ ወለዶ መንእሰይ፣ ኩሎም መደልሓቕቲ ንታሪክ ገምጠልቲ ንሓቂ ረጊጾም ንፍትሒ ጎተይቲ ርግኣት ዘይደልዩ ንሓባይ ዘበቲ ዕድል ኣይትሃቦ በሎም በብሓንቲ። ንዓኻ ንምስዳዕ ዝእለም ሽጣራ ኣልኮላዊ መስተ ናይ ሓሽሽ ዳንኬራ ኩሉ ኣቕልበሉ ዝግበር ፈጠራ ሓራ ንኽትወፅእ ሃገርካ ኤሪትራ። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርቱዕ ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ጌና ብዕሸልካ መሰሪት መንእሰይ ሓድሽ ወለዶ መንእሰይ። ሰብ ሕማቕ ኣሰር ብኣሰፋው መንግስተኣብ። ኣረጊት ሳንጣይ ኦሞዲታን ጠልን ኣብ ዘሎ ኣብ ትሕቲ ዓራት ገዛና ካብ እትቕመጥ ነዊሕ ዓመታት ኣሕሊፋ፣ ዝጓሓፍ ንብረት እናፈተሽኩ'የ ረኺበያ። ኣብ ውሽጣ ኣብ በበይኑ እዋን ዝተጻሕፈ፣ ዝኾኖ ኣይሰኣን ኢለ ዘቐመጥክዎ ዝተፈላለየ ጽሑፋት፣ ድሕሪ ነዊሕ ዓመታት ርእዮ ብምንባረይ፣ ገለ ጦብላሕታ ፈጠረለይ። ኣብ ጽርግያ ተሰነይ ዓዲ ዑመር ደው ኢለ፣ ናብ ባረንቱ ወይ ኣስመራ እትማልኣኒ ኣውቶቡስ ተጸበኹ። ንዝሓለፈት መኪና ኢደይ ዊጥ እናበልኩ፣ ካብ ሰዓት 7 ንግሆ ክሳብ ሰዓት 10 ረፋድ ብዘይ ዕረፍቲ ክልምን ኣርፊደ፣ እትማልኣኒ መኪና ግን ኣይረኸብኩን። ቆራሪጸ ክኸይድ ኢለ እውን ኣይሰለጠንን። ባረንቱ ሓዲረ ንግሆ ናብ ኣስመራ ክብገስ፣ መስመር ኢደይ ዊጥ ዘበልኩሉ ሸነኽ ክቕይር፣ ስግር ጽርግያ እናተበገስኩ፣ ሓንቲ ንእሽተይ ሃይሉክስ ዝዓይነታ መኪና ብተሰነይ ክትመጽእ ርእየ፣ ናይ መወዳእታ ክፍትን ኢደይ ዊጥ ኣበልኩ። ደሓን ይእቶ ብኽቱር ናህሪ ክውንጨፍ ዝጸንሐ ኣውቲስታ፣ ካባይ ቁሩብ ምሕድግ ኢሉ ደው በለለይ። ብጉያ ኣርኪበ ተሰቐልኩ። ለካ ፈላጢኻ ኣብ ኩሉ ይጽናሕኻ ወዲ ሻምበል እዩ ነይሩ። ኣብ ባረንቱ ዝፈልጦ ገዲም ተጋዳላይ ኮይኑ፣ ሓደ ካብቶም ኣብ ሳልሳይ ወራር ወያነ ንብረቶም ብወያነ ዝተዘርፈ እዩ። ኣባላት ዜና ናይቲ ግንባር ብምዃን ክንስእሎም ምስ ከድናየ ተላልየዮ። ምስ ካልኣዩ እዩ ነይሩ። ኣትየ ኮፍ እናበልኩ ሰላምታ ተለዋወጥና። ኣብ ሕርሻ ዓዲ ዑመር ሰኣላይ ደረቕን ቪድዮን ካሜራ እየ ተመዲበ። ናብ ኣስመራ ዝኸይድ ዝነበርኩ ኸኣ ፈስቲቫል 2005 ዓመተ ምህረት ተቓሪቡ ብምንባሩ፣ ውጽኢት ሕርሻ ዓዲ ዑመር ኣብ ፈስቲቫል ንምቕራብ ቅድመ ምድላዋት ንምግባር እዩ። ሓንቲ ደረቕ ካሜራ ሒዘ ተበጊሰ። ሃይኮታ ሓሊፍና ናብ ጎኘ ምስ ኣበልና፣ ኣርባዕተ ወተሃደራውያን መካይን ዓቃብ ሰላም ሰራዊት መሊአን ብኽቱር ናህሪ እናተሓምበባ ናብ ተሰነይ ገጸን ተሃንፈፋ። ወዲ ሻምበል ርእሱ እናነቕነቐ፣ "እዞም ሰረቕቲ ገለ ገይሮም ይኾኑ እምበር፣ ከምዚኣ ገይሮም ኣይጎዩን እዮም" ኢሉና፣ ኣዒንቱ ናብ ስፖኪዮ ተኺሉ ጠመቶም። "ገለ ዶ ቆልጡፉ ተባሂሎም ይኾኑ?" ሓተትክዎ። "ኣይመስለንን። ገለስ ፈጺሞም ኣለዉ። ርኢኻዮም ዶ? ጠገለ እኳ የብሉን ናህሮም።" ብናህሪ ናይተን መካይን ዝተላዕለ ወጃዕ እናበልና መገዲ ቀጸልና። 20 ደቓይቕ ኣቢሉ ምስ ተጓዓዝና፣ ሊባንያይ ኣብ ዝተባህለት ቁሸት በጻሕና። ገለ ካብ ኣባላት ሓይልታት ምክልኻል ኤርትራ ኣብ ማእከል ጽርግያ ኣብ ዘይርጉእ ወተሃደራዊ ኩነት ዝነበሩ ክመስሉ፣ ብረቶም ኣብ ሚዛን ኣቐሚጦም፣ ገለን ዕጉግ ብምባል፣ ገለን ነንዝመጻ መካይን የማነ ጸጋም ክኣልዩ ጸንሑና። መኪናና ንየማን ከነጸግዓ ምስ ተሓበረና፣ ኣጸጊዕናያ ወሪድና፣ ኩነታት ክንፈልጥ ከባቢና ጠመትና። ብዝሒ ዝነበረን ኣንስቲ ብኣውያትን በኽያትን መሬት ክጨድኦ ረኣና። እቲ ካብ መኪና ክንወርድ ዝሓበረና ሓላፊ፣ "እዘን መካይን ዓቃብ ሰላም ኣበይ ይበጽሓ?" ሓተተና። "ሕጂ ደኣ ዳርጋ ሃይኮታ ሓሊፈን ኣለቡ ቀሪበን ይኾና እየን" መለሰሉ ወዲ ሻምበል፣ ናህሮም ኣብ ግምት ኣእትዩ። "እንታይ ድዩ ተረኺቡ?" ሃዲኣ ሓቲተዮ። "መስደመም እዩ" ኢሉ ናብ ቦታ ፍጻመ መሪሑና ከደ። ነተን የማነ ጸጋም እናበላ ዘእውያ ዝነበራ ኣንስቲ ገሊሁ ብምእታው፣ "ንዑ ረኣዩ" በለና። ብደም ዝጨቀወ ነጸላ ኣብ ልዕሊ ሓደ ሬሳ ረኣና። ካሜራይ ካብ ሳንጣ ኣውጺኤ ክስእል ተዳለኹ። ገለ ሬድዮ ርክብ የብልኩምን? ኣመንጉዩ ሓተተና ተሰነይ ቅድሚ ምእታዎም ኣብቲ ብሎኮ ክሕዝዎም ደልዩ። ሬድዮ ርክብ የብልናን። ብስእሊ ከም ሰነድ ክንሕዞ እሞ እንዳ ግንባር ከነተሓሕዘልኩም በልክዎ፣ እታ ክገብራ ዝኽእል ሓገዝ ንሳ ብምንባራ። ነጸላ ናይቲ ሬሳ ኣልየ ምስኣል ጀመርኩ። ወዲ 10 ዓመት እዩ። ርእሱ ተተኲሳ፣ ሓንጎሉ ኣብቲ ጽርግያ ፋሕ ኢሉ፣ ኣእጋሩ ተሰባቢሩ፣ ብደም ተዓሊሱ ነበረ። ምስ ከፈትክዎ ኣውያት ናይተን ኣንስቲ መሊሱ ተደርጉሐ። ብኹሉ ሸነኻት ገማጢለ ስኢለዮ፣ ኣካላተይ ተሰቂቐ። ከም ኣባል ሰራዊት መጠን ብዙሓት ስዉኣትን ውጉኣትን ርእየን ስኢለን እየ እሞ፣ ከምዚ ቆልዓ ገይሩ ልበይ ዝተንከፈ ግን ኣይነበረን። ሓደጋ ወዝቢ እዩ፣ ተጠንቀቕ እትብል ሕጊ ትራፊክ እፈትዋ እየ። ሓደ ሓደ ግዜ ግን ንስኻ ተጠንቂቕካ ከተብቅዕ ዘይተጠንቀቐ ይረኽበካ እዩ። እቲ ቆልዓ ከይተጠንቀቐ ወዝቢ ኣትይዎም ንበል። ረጊጽካ ህድማ ግን ክሳብ ኣበይ? ብውልቀ ሰብ ዝተፈጸመ እንተዝነብር፣ እቲ ኩነታት ኣሰንቢድዎ ፈሪሁ ሃዲሙ ምበልኩ። ዓለም ለኻዊ ትካል ሰላም ክዕቅብ ዝመጸ ሰራዊት፣ እሞ ኸኣ ኣርባዕተ ወተሃደራት ዝጸዓና መካይን፣ ሓደ ሕልና ዘለዎ ተሳኢኑ ማለት ድዩ? ቆልዓ ረጊጾም ክሃድሙ ምስ ነፍሰይ ተሟጎትኩ። ወዲ ሻምበል፣ ንኺድ ንሰቐል ኢሉኒ፣ እቲ ትርኢት ካብ ዓይንና ከየልገሰ፣ ብዛዕባኡ እናዕለልና ናብ ባረንቱ ኣምራሕና። ኢለካ ዶ? እዞም ሰረቕቲ ገለ ከይገበሩ ከምኡ ገይሮም ኣይከዱን እዮም። ርኢኻ፣ ጽቡቕ ገይረ እየ ዝፈልጦም። ናይ 6 ወርሒ ኩንትራቶም ከመይ ትውዳእን ገንዘብ ከመይ ገይሮም ይጉሕጡን እምበር፣ ተረጊጽካ ሞት ኣይግድሶምን እዩ፣ ኢሉ ወዲ ሻምበል ንዕኡ ዘጋጠሞ ከዕልል ጀመረ። ብግዝ ዝበለ ተንኮል ፈሺሉ፣ ቀልቀል ዝበለ እግሩ ስሒሩ፣ ሃንደፍ ዝበለት ልሳን ሓሪራ፣ ከም ዘይትደግም ነብሳ መኺራ። እታ ዘራጊት መጋዲቶ ነጢራ ከይዳ ከይሓሰበት። ብግዝ ዝበለ ተንኮል ፈሺሉ፣ ቀልቀል ዝበለ እግሩ ስሒሩ፣ ሃንደፍ ዝበለት ልሳን ሓሪራ፣ ከም ዘይትደግም ነብሳ መኺራ። እታ ዘራጊት መጋዲቶ ነጢራ ከይዳ ከይሓሰበት። መኪና ወዲ ሻምበል ምችእቲ እያ። ሰለል እናበልና ባረንቱ ክንበጽሕ 20 ኪሎ ሜተር ተረፈና። ዕድል እንተገይረ ንምሸቱ ናብ ኣስመራ ኣውቶቡስ ኣይስእንን እኸውን። ወዲ ሻምበል ብህዱእ ቅልጣፈ እዩ ዝዝውር ነይሩ። ቀጽል ወዲ ሻምበል ኢለዮ ዕላሉ ክሰምዕ። ዕላሉ ቀጸለ ወዲ ሻምበል። እቲ ሓድሽ ጽርግያ ካብ ከረን ክሳብ ተሰነይ ዝበጽሕ ነይሩ። ብቕጥራን ዝተለበጠ ጽርግያ ብማእከል ባረንቱ ኣይስንጥቕን ነበረ። ብጫፍ ናይታ ከተማ ገይሩ ብማእከል ሓዳስ ባረንቱ ኣቢሉ ክልተ ወገን ዘለዎ ጽርግያ እዩ ብዘገርም ጽባቐ ንባረንቱ ግርማ ሂብዋ። ብኦልድ ታውን ዝጽዋዕ ከባቢ ጂራፍዮሪ ናይ ቀደም ባረንቱ ከም ቀደሙ ብደራኑ ነበረ። ወግሐ ጸብሐ ንብረት ክሸማምቱን ኣዋልድ ክሃድኑን ግዜኦም ዘሕልፉ ዝነበሩ ሰራዊት ዓቃብ ሰላም፣ ነታ ከተማ ብኣጋርን መካይንን ተዘሪኦማ እዮም ዝውዕሉ ነይሮም። ክንድኦም ዝኣኽሉ ወተሃደራት ኣብ ሓንቲ ከተማ እንተውዒሎም ደኣ፣ እቲ ናይ 25 ኪሎ ሜትር ብኣየር ዝልካዕ መሬትን ብሓደራ ዝተዋህቦም ህዝብን ሽግር እንተተፈጢሩ እንታይ ኢሎም እዮም ክምስክሩሉ? ኣተሓሳሰበኒ። ብቐደሙ እውን ሰላም ክሕልዉ ወይ ክዕቅቡ ዝመጹ ድዮም? ኩሉ ግዜ ዝሓታ ሕቶ እያ ነይራ። ዕላል ወዲ ሻምበል ቀጸለ። ሓንቲ ብፈንጂ ጉድኣት ዘይወርዳን ብጥይት ዘይትህረምን ድርዕቲ መኪንኦም ኣብ ማእከል ከተማ ኣርባዕተ ወተሃደራት ኣውሪዳ ተጸበየቶም። ዝሽመት ሸማሚቶም ናብ መኪንኦም ብምድያብ ዝኾነ ምልክት ከይገበሩ፣ ከባቢኦም ከይተቖጻጸሩ፣ ካብቲ ተዓሺጋትሉ ዝነበረት ሃንደበት ንድሕሪት ተመሊሳ ንቕድሚት ተመርቀፈት። ብድሕሪኣ ንዝጸንሐ ቆልዓ ኣላሂማ ሓጸል ኢሉ ከም ዝወድቕ ገበረቶም። ኣብቲ ከባቢ ዘወን ዝብል ዝነበረ ህዝቢ ሰብ ሃሪሞም ከም ዘለዉ ብዓውታ ሓበርዎም። ሰሚዖም ከም ዘይሰምዑ፣ ነቲ ህዝቢ ብሓይሊ ፈንጢሶም ክሓልፉ ብኣንክሮ ክዕዘብ ዝጸንሐ ወዲ ሻምበል፣ ናብ መስኮት መኪንኦም ቀሪቡ፣ ሰብ ሃሪሞም ከም ዝነበሩን ወሪዶም ክርእይዎ ከም ዘለዎምን እናሓበሮም፣ ናህሪ መኪንኦም ወሲኾም ክብገሱ፣ ካምችኡ ብስፖኪዮ መኪንኦም ተተሓሒዙ እናተጎተተ ናህሮም ኣዛይዶም ደርብዮሞ፣ ብማእከል ሰብ ፈንጺጎም በቲ ዶራን መገዲ ባረንቱ ናብ መዓስከሮም ሃደሙ። ወዲ ሻምበል ናብቲ ካብ ባረንቱ ውጽእ ኢልካ ናብ መገዲ ቢንቢና ዝርከብ መዓስከሮም ብምእታው፣ ኣብ ኣባይቶም ምስ ብጾቶም ተሓዊሶም ኮፍ ኢሎም ጸንሑ። እቲ ሆ እናበለ ዝሰዓቦም ህዝቢ ኣብታ ሓጹር ትሪኳላታ ምስ በጽሐ ደው ብምባል፣ ነቶም ገበን ፈጺሞም ዝሃደሙ ወተሃደራት ኣብ ሕጊ ክቐርቡ ሓተቱ። ሓላፊ ናይቲ መዓስከር ናብቲ ህዝቢ ብምምጻእ፣ "እዚ ትብልዎ ዘለኹም ኣባላተይ ኣይፈጸምዎን" ብምባል ክምጉት ፈተነ። እቲ ህዝቢ ግን ብቐሊሉ ኣይተጠበረን። ኣብ ቅድሚ ዓይኑ ብዝተፈጸመ ፍጻመ ከመይ ኢሉ ክጥበር? ኣብ ከምዚ ዝበለ ህሞት እንከለዉ፣ ኣባላት ፖሊስ ኤርትራ መጺኦም ብሕጊ ምስ ተሓተተ፣ ምርጫ ዝሰኣነ እቲ ሓላፊ መዓስከር፣ "እሞ ኣባላተይ ፈጺሞሞ እንተኾይኖም" ብምባል፣ 20 ካብ መዓንጥኦም ንታሕቲ ጥራሕ ዝተኸድኑ ኣምጺኡ ኣለልይዎም በለ። ፖሊስ ኤርትራ ናብቲ ህዝቢ ብምምላስ፣ ዘለሊ እንተሎ ንዑ ሓብሩና በልዎም። ከም ሰቡ ካብቲ ዝወደቐ መሬት ደሮንኡ ነጊፉ ዝመጸ ወዲ ሻምበል፣ ኣብቲ ብመስኮት ቀሪቡ ዘዘራረበሉ እዋን ብልክዕ ርእይዎም ብምንባሩ፣ ብዘይ ሰጋእ መጋእ ፈልዩ ኣውጽኦም። ቃላት ዶ ትስእን ኢኻ ወደይ? በሎ ኣነሲ ነዚ መስተንክር ዝሰርሕ ዘሎ ህዝባዊ ሰራዊት ቃላት ስኢነሉ። ከመይሲ ንሱ ክጭልግም፣ እንዳ ደርጋት ክምልጠጡ፣ ድሙን ኣንጭዋን፣ ድዃን ጎባይን፣ ተጻዋታይን ኩዕሶን ኮይና ኣላ ሜዳ። ኣብ ዘይመሬትካ ክሕምብጥ እዩ ዘሎ እዩ። ሄ፣ እቲ ወዲ መሬትከ? በሉ፣ ሳሕል ዓባይ መቓብር ጸላኢ ከም ምዃና እፈልጥ እየ። ንሳቶም እውን ተነጊርዎም እዩ። ግን ግራዝማች ጌጡ እናፈለጡ ካብ ኣራጠጡ፣ እግሮም፣ ኢዶም፣ ክሳዶም ይቑመጡ። ኣይበልናንዶ፣ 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 ኣይበልናንዶ። እንታይ ክብል ኣርሚሙኒ፣ ፋዱስ ኮይኑ ኢሎሙኒ፣ ወይናደው ናበበለ ከምዚ ዲታ ነበረያ ነበረ፣ ሰኣን ምስማዕ እንዳተነግረ፣ ምትራስጋ ብእዝኑ ዶ ተጀመረ፣ ድዋሕ ዕረብ በቆጽ ኣይበልናንዶ፣ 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 ኣይበልናንዶ። ብሎኮ ባረንቱ ሓሊፍና ናብ ሹቕ ባረንቱ ኣምራሕና። ጸሓይ ባረንቱ ሙቐታ ቀኒሱ መሬት ክዓርብ ጀሚሩ እዩ። ስለዚ ናብ ኣስመራ እትብገስ ኣውቶቡስ ከም ዘይረክብ ርግጸኛ ኾንኩ። ምስ ወዲ ሻምበልን ካልኣዩን ሻሂ ክንሰቲ መኪንኡ ኣብ ፊት ሓደ ቤት መግቢ ኣጸጊዕና እናወረድና፣ "በል ኣሴ፣ እዚኣቶም እዮም ሰራዊት ዓቃብ ሰላም" በለኒ። ሓቁ እዩ ወዲ ሻምበል። ከም ኣባላት ዜና ግንባር መረብ ሰቲት ንነፍሲ ወከፍ ምርኻብ ቦታ ናብ ዓቃብ ሰላም ሰናዳይ ኮይነ ተሳቲፈ እየ። ኣብ ኩሉ ድማ ዝኽሪ ኣለኒ። ዝኽሪ ነፍሲ ወከፍ ጉዕዞኦም። ወዲ ሻምበልን ካልኣዩን ሻሂ ኣዚዞም። ኣነ ድማ ነቲ ብኬሪ መሊኡ ዝፈስስ ጋእ ዝበለ ርግኦ ባረንቱ ኣዘዝኩም። ብኣንሚ ዝፍለጡ 4200 ወተሃደራት ሕቡራት ሃገራት ኣብ መንጎ ኤርትራን ኢትዮጵያን ኣትዮም ነቲ 25 ኪሎ ሜተር ናይ ኣየር ርሕቀት ካብ ዶባት ክልቲኣተን ሃገራት ክሕዝዎ እዮም ተባህለ። ውዕል ኣልጀርስ ነዚ ስምምዕ እዚ ስለ ዘስገድድ ኣብቲ ካብ ሰራዊት ናጻ ክኸውን ዝተወሰነ ቦታ ፖሊስ ኤርትራን ምልሻን ክኣትውዎ እዮም። ኣባላት ዜና ግንባር መረብ ሰቲት ሓይልታት ምክልኻል ኤርትራ ዝወጽሉን ሰራዊት ዓቃብ ሰላም ነቲ ቦታ ዝርከብሉን ክንስንድ ኣብ ኩሉ ተጓዓዝና። እቶም ኣብ ታሪኽ ብዙሕ ግዜ ብዕድል ኤርትራ ዝተጣልዑ ሕቡራት ሃገራት ሕጂ እውን ኣብ ጉዳይ ዶብ ኤርትራን ኢትዮጵያን ሸምገልቲ ብምዃን ምምጽኦም እዝንና ክሳብ ዝድንቁር ብመራኸቢ ብዙሓኖም ኣብ ውሽጢ ዓመትን ሽዱሽተ ዋርሕን ጉዳይ ፈጺምና መዓልቦ ክንገብረሉ ኢና ብምባል ጨሪሖምን መዲሮምን ነበሩ። ኣንሚ ኣብ ኤርትራ ክምደብ እንከሎ ዝነበረ ትጽቢትን ተስፋን ዓቢ ነበረ። ስምምዕ ኣልጀርስ ወያነ መገዲ ኲናት ፈቲኑ ኣብ ዝፈሸለሉ ዝተኸስተ ኣብ ርእሲ ምንባሩ፣ ዘየወላውል ውሕስነት ባይቶ ጸጥታ ስለ ዝነበሮ፣ ኣብ ኣስታት ክልተ ዓመታት መስርሕ ዳንነት ተዛዚሙ፣ ዶብ ምስ ተሓንጸጸ ተልእኾኡ ፈጺሙ ክወጽእ ኩሉ ዝተጸበዮ እዩ ነይሩ። ነዚ ድማዩ ህዝቢ ኤርትራ ብዕምባባን ዕልልታን ዝተቐበሎ። ዓቃብ ሰላም ሕቡራት ሃገራት ኣብ ዝተፈላለየ ቦታታት ስለ ዝፈሸለ፣ ኣንሚ ኣብ ኤርትራን ኢትዮጵያን ክዕወት እሞ ነዚ ጽልሙት ሕብሪ እዚ ከድምቕ ናይ ብዙሓት ተስፋን ትጽቢትን እውን ነበረ። ክሳብ ኣብ ኤርትራን ኢትዮጵያን ኣትዮም ብዓይንና ዝረኣናዮም ሰብ ሰማያዊ ቆብዕ ኣብ ዝተፈላለየ ሃገራት ተዋፊሮም ሰሪሖም እዮም። እንተኾነ ዕዉት ስራሕ ኣካይዶም ጉዳያት ብሰላም ኣዕሪፎም ዝብል ዛንታ ግን ቁንጣሮ እዩ። ሰሜንን ደቡብን ኮርያ፣ ሶርያ፣ እስራኤል፣ ኮንጎ፣ ዩጎዝላቭያ ወዘተ ወዘተ ዘይተዛዘመ ስርሒት ናይቲ ተልእኾ እዩ። ከምዚ ዝኣመሰለ ዛንታ ሒዞም እዮም ድማ ናብ ሃገርና ዝመጹ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ክቡራትን ክቡራንን ተኸታተልቲ መደብ ከብሒ ታሪኽ፣ ናይዚ ብሰብ ሕማቕ ኣሰር ሰፊሩ ዘሎ ትሕዝቶ ካልኣይ ክፋሉ ዝመጽእ ሰሙን ተኸታተሉ። ሰናይ ቅነ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን፣ ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን፣ ብትዕቢት ዓዊሮም ቡምባ ረቢጽዎም፣ ንጉሱን ጥበብካ ብባጫ ንዒቖም፣ ከም ወራዶ መርዓ ሆና ኣበሉ መጺኦም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ እምበር ፍጹም ካብ ትርኢት ናይ ዓለም። ክጎብጡ ንቕሓት ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣድቡ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻ እንታይ እዩ ፍጥረትካዬ? ኣየናይ ህጡር እዩ መዝገብካ ዝጥሕስ፣ ብቐይሕ ሻምላኻ እንትርፎ ክላሓስ? ጀነራላት ሶቭየት ኣቢልካዮም ሃነን፣ ውጥን ናይ ክረምሊን ጌርካዮ ኪነሚን። ውጥን ናይ ክረምሊን ጌርካዮ ኪነሚን። ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበድሎ። ኣብ ሻኻ ሓርነት እትሕምበለላ፣ ራህዋ ትኸፍተላስ እንኮ መዓልትላ። ራህዋ ንኸፍተላስ ሓንቲ መዓልትላ። ራህዋ ትኸፍተላስ ሓንቲ መዓልትላይ። ክጎብጡኻ ካብ ርሑቕ ጎዮም፣ ብርኮም ሰቢርካዮም። ፋይዳ ኣይበሎን ምኩሕ ሓናኒ፣ ንቕሓት ወሳኒ። ክጎብጡና ካብ ርሑቕ ጎዮም፣ ብርኮም ሰቢርናዮም። ፋይዳ ኣይበሎን ምኩሕ ሓናኒ፣ ንቕሓት ወሳኒ። ፋይዳ የበሎን ምኩሕ ሓናኒ፣ ንቕሓት ወሳኒ። ፋይዳ የበሎን ምኩሕ ሓናኒ፣ ንቕሓት ወሳኒ። ፋይዳ የበሎን ምኩሕ ሓናኒ።